Concerns grow at the UN as the city of El Obeid looks increasingly likely to be the next site of major ground clashes between the RSF and Sudanese military. 500,000 people are trapped inside the army-held capital of North Kordofan state as the RSF tries to enforce its dominance over the wider Kordofan and Darfur regions. መቸም ኣብ ዝሓለፈ ቅንያት ትዳዕመ ሰሪዕ ዝበሃል ብደገፍ ናይ ኢማራትን ኢትዮጵያን ኣብዚ አልዑቤድ ዝበሃል ከተማ ሕማቅ ነገር ክፍፅም ከም ዝኽእል ክዝረብን ክፍርሃን ቀኒ እዩ ምናልባት እቲ ዘጋጥም ዝነበረ ኩነታት ካበይ ዝተበገሰ ክኸውን ይኽእል ዝብል ድማ we are witnessing something because ደንቀነ ሰራዊት ሱዳን ናይ ብሓቂ ኣገዳሲ ዓወት እዩ ኣመዝጊቡ ዘሎ ትሪዎ ዘለኹም ሰራዊት ናይ ሱዳን ነቲ ኩርሙክ ዝበሃል ከተማ ስዒሩ ከኣቱ ከሎ ዘጋጠመ ኩነታት ኢና ንርኢ ዘለና ኩርሙክ ማለት ኣብዚ እውን ከስማዓኩም እየ ናይ ብሓቂ ዘገርም ኩነታት እዩ እቲ ቀርኒ ኣፍሪቃ ክሳዕ ክንደይና እና ተሓዋወሰ ይኸይድ ከም ዘሎ For you, breaking news from Ethiopia, Sudan border, where fighting has been ongoing for a strategic town, which was the first main town captured by Ethiopia-backed Sudanese groups. Today is a big day for Sendo, for Ethiopian opposition groups. Details for you in this video. Welcome to my views on news. Thanks for ከም ትሪእዎ ዘለኹም ኣብዚ ኩርሙክ ዝበሃል ሓደ ካብቲ ኣገዳሲ ምዕባለ ዝነበረ እዩ ሰራዊት ናይ ሱዳን ቅድሚ ዝተወሰነ ኣዋርሕ ትዝክሩ እንድሕር ኮይንኩም ሓደ 5 ወርሒ ቢሉ ይኸውን እዩ ኢትዮጵያ ብእትገብሮ ዝነበረት ሓገዝ ኣብ ጋምቤላ ዝበሃል ከባቢ ተገይሩ ዝነበረ ወታደራዊ ማዕስከር ከምኡ ድማ ካብቲ ኣሶሳ ዝበሃል ቦታ ኤርቤዝ ካብኡ ዝብገሳ ድሮናትን ካልእን ገይሮም ዳዕመ ሰሪዕ ኣብ ዳርፎርን ኣብ ኮርዶፋንን ይሰዓር ስለ ዝነበረ ተገምጢሉ መፅኡ ነቲ ሰራዊት ሱዳን በዚ መንገዲ መፅኡ ኣገዳሲ ዝኾነ ስትራቴጂካዊ መጥቃዕቲ ኣካይዱ ሓደ ነገር ግን ክነግረኩም ኣብቲ እዋን እቲ ዝተገብረ ፕሮፓጋንዳ ናይ ሚድያ ንበይኑ እዩ like every major news mainstream media ተዛሪቡ ብዛዕባ እዚ ጉዳይ እዚ እዚ ኸ እንታይ ዝነገረካ ዓወት ናይ ዳዕመ ሰሪዕ ማራ ማይክሮፎናት ኣለዎ ንክነግሩሉ ስዕረት ናብቲ ግን ብምንታይ ክትቅዎ እዮም ዝፍትኑ እዚ ኩሉ ሕጂ እዚ ናይ ዩኤን ድምፂ ናብቲ ናይ ጉዳይ ናይ አልዑቤድ ገለ ድብልዎ ዘለዉ እውን ፃቕጢ ንምንታይ ክጥቀምሉ ዘልዩ ዘሎ ምቁራፅ ናይ ተኽስን ናይ 3 ወርሒ 4 ወርሒ ምቁራፅ ናይ ተኽሲ ክገብሩ ይደልዩ ኣለዉ ኣሜሪካ ድማ ኣብዚ ጉዳይ ዝመራያ ትጓየ ዘላ ስለምንታይ 3 ወርሒ ንኢማራት እቲ ኩናት ናይ ኢራን ገለ መዕለብ ረኺቡ ኣብቲ 3 ወርሒ ድማ ኢማራት ብካልን ኣቢላ ዕሱባት ድያ ገለ ገይራ ነቲ ዳዕመ ሰሪዕ ከተተሃዳድኦ ትኽእል እያ ልዕሊ ኩሉ ግን ኣብይ ኣሕመድ ኣብ ኢትዮጵያ ሕማቕ ይኸይድ ኣሎ ዳዕመ ሰሪዕ ኣብ ሱዳን ሕማቕ ይኸይድ ኣሎ ኢማራት ድማ ንባዕላ ብኩናት ናይ ኢራን ሕማቕ ኣላ ስለዚ ኩሉ እቲ ግንባራት ብሓደ ይፈርሶም ስለ ዘሎ they really want to do something ኣብዚ ነገር እዚ ብኸመይ መንገዲ ነዚ ኩነታት እዚ ከተሃዳድዎ ይኽእሉ ስለዚ እቲ ፈተና ንሪኦ ዘለና ኣብ ኩሉ ነገር ፋሕ እናበሎም ይኸይድ ስለ ዘሎ መን ነዚ ኩነታት እዚ ዝያዳ ክፃወሮ ይኽእል እዩ ከም ንሪኦ ዘለና እዚ ሕጂ ሱዳን ጌራቶ ዘላ ኣገዳሲ ዓወት ንብዙሓት ሰባት ተገረመ እዩ and let's see ኣብዚ ናይ ፅምዲ ዓወት እዮም ዝብልዎ ዘለዉ ገለገለ እዮም ድማ ስለዚ ኣንቲ ኣቢ ኮሌሽን እቲ ፅምዶ ዝበሃል ኣብይ ኣሕመድ ለንቀነ መቸም ትዝክርዎ ኢኹም ህወሓት ምስ ሻዕብያ ምስ ካልኦት ናይ ደገ ሓይልታት ተዛሪቦም ይመፁን ኣለዉ ከምኡ ድማ ሓኽሊ ፋስን እናበለ ሓኽሊ ኢልኩም ዝሓትነ ጌርኩምኒ ናይቲ ነዛ እንጀልኑ ዝገለፀት ዘረባ ለንቀነቶም ጭፍራናቱ ድማ የኣይ ከምዚ ዓብዪ ታሪካዊ ፍፃመ ገይሮምን እዮም ንዕዮም ክዛረቡ ዝውዕሉ ዘለዉ ልፍ እንደ መጥረቢያ ነው መያዛው እንጨት እንደ ሻዕቢያ ነው ዋና አዛዦች ባለጉዳዮች ሌሎች ናቸው የመጥረቢያ ከም ትሪእዎ ዘለኹም ህወሓት እቲ ፋስዩ እቲ ሻዕብያ ድማ እቲ ሓኽሊ ናይ ፋስ ማለት እዩ ገሊኹም ድማ ለዓት ኢልኩሞ ክኸውን ይኽእል እዩ ተፈላለየ ቦታታት ተፈላለየ ቃል ክጥቀሙ ይኽእሉ እዮም ስለዚ የቐኒየለይ ዝሓገዝኩም ንኸሙ እቶም ካልኦት ሓይልታት ድማ እቶም ኢድ ናይ ሰብ እዮም እቲ ኢድ ሕጂ ግብፂ ክኸውን ይኽእል ካልእ ክኸውን ይኽእል ዝብል ዘሎ ንፋኖ ክሓልፍ ዘይከኣለስ ተዛሪቦም ክመፁን እዮም ኢሉ በረንበጣ ኣብላ ኣሎ የግዳስ በረንበጣ ዘብሎ ዝነበረ እንታይ ምዃኑ ተረዲእና ኣሎ ዝዋን እዚ ንቐፅል ኣብታ ናይ ኩርሙክ እዛ ናይ ኩርሙክ ግንባር ጌታቸው ረዳ ከጉርዓላ ዝቐነየን ዝወዓለን ዝነበራን እያ ምክንያቱ መጀመርያ ኣብዚ ዝተሰዓረ ኩናት ዝተረኣየ ነገር ከርእየኩም
سراويت ناي السودان ني دعم سريع كدفو خلو زرخو برأيو اس تكنولوجي زي دعم سريع نورمال حيلي كي مسلكم دعم سريع زبال أبزم لمي شويو انتاي منيو كم زقبرو زلو بسمعو Talk about what he's denying. What is the UAE's interest here in perpetuating the civil war between the Sudanese army and the RSF? And then what about countries like Britain and the United States, who are very close to the UAE? انتاي لا تحت لابزي اذا غازيتنيا اوورد زوسده ديا بزعبا ናይ ዳዕመ ሰሪዕ ኔትወርክ ድማ ሓደ ኣገዳሲ ዶኩመንታሪ ኣማዕቢላ ቪድዮ ቀዲሓ ናብ ዓለም ዘርግሐት እያ ንፍዕቲ ጋዜጠኛ ከመይ ዝበለ ሶፊስቲኬትድ ዝኾነ ኔትወርክ ከም ዘለዎ እቲ ዳዕመ ሰሪዕ ብፍላይ እቲ ኢማራት ንኸይትተሓዝ ትጥቀመሉ ዘላ መንገዲ ኣዝዩ ረቂቕ ምዃኑ እያ ትነግር ሕጂ ኣብቲ ጉዳይ እቲ ድማ ኢማራት ጥራይ ኮነትን ዘላ ዩኬ ኢድ ኣለዎም ኣሜሪካ ኢድ ኣለዎም እንተወሓዱ ፅቡቕ ዝኾነ ሓበሬታ ኣለዎም ግን ንኢማራት ክቃወምዋ ጠጠው ከብልዋ ድሌት ከም ዘይብሎም እዮም ዝነግሩ ስምዕዋ ሕጂ So the RSF and the UAE vehemently deny the UAE's role in the war, which at this point, is a sort of ridiculous denial. It's really the worst kept secret of the war in Sudan. He is denying what we saw with our own eyes. He is denying what we documented, a year's worth of social media analysis of RSF presence in Libya at training camps, in the desert, at training camps near the capital Benghazi. He's denying a very extensive documentation of the presence of UAE-backed Colombian mercenaries in Libya, in Sudan, traveling through Libya into Sudan's Darfur region. So as I said, he's denying this very extensive network that the UAE has established, including in Libya. And, as you mentioned, the role of the UK or in the US in pressuring, a critical partner of theirs, the UAE, has been very minimal. So, there has been very little pressure on the UAE to actually acknowledge their role or to stop the flow. So, انتهت بالدلا بتعمي أقدس فيديو نعمل زلنا أبزي It's very, very interesting. كفوت زخونة مستيريوم كشفوا نزفتن زلويات بل كفوت زخونة نيتورك سفع زخونة نيتورك يزلوهم بزح نجار يزقبر زلو ببزح من جتاد ما استرجاجس نجار نعو كشفن إمارات يكون دعم سريع ركب كم زي بلومن زمدنا كم زي بلومن ببزح من قدي نتكون تاتي تتطون مبال كتعملوا زي تخيل زي يزقبر زليلا بغليلو كرجاجس نزخل قداي دارجا بتدقاقامي كلتا 3-4 ጊዜ ፕሩቭ ንዝገበርዎ ነገር ድማ ንምሽፋን ዝኽየድ ዘሎ ጉዳይ መስሓቂዩ ንዑ ንክሽፍን ትጥቀመሉ ዘላ ኣነ ኣብቲ ጉዳይ ትየለኹን ኣነ ኣብ ጉዳይ ሳተፍ የለኹን ንክትብል ትጥቀመሉ ዘላ ኢማራት እዮም ዝብሉ ዘሎ ስለዚ ኮይኑ ተሪፉ እዚ ጉዳይ እዚ ነዛ ዶኩመንታሪ እዚኣ ዘቕረበት ንሳያ ነይራ ስለዚ እዚ ከም ትሪእዎ ዘለዎም ኣዝዩ ሓያል ዝኾነ ኔትወርክ ብዘለዎ መንገዲ ነቲ ኩናት ተዋስብ ዘላ ሃገር ሲ ኣብቲ ጉዳይ ትየለኹን ኢላ ክትእምን እያ ትፍትን ዘላ በት ኣይ ቲንክ ፈፂምካ ክትሓብኦ ትኽእል ኣይኮነን ብብዙሓት ምንጭታት ዝተረጋገፀ ዌል ዶኩመንት ዝኾነ ብሳተላይት ኢሜጅስን ካልእን ከረጋግፅዎ ዝኽኣሉ ነገር ኢና ንዛረብ ዘለና ስለዚ እቲ ማሕበረሰብ ዓለም ክንቀሳቐስን ስጉምቲ ክወስድን ስለዘይደሊ ዘሎ እምበር ኩሉ እቲ ዝግበር ዘሎ ዝተረጋገፀ ነገር እዮም ዝብሉ ዘሎ ስለዚ ኣገይን ባዕላቶም ክሽፍንዎ ስለ ዝደልዩ እምበር እዚ ጉዳይ እዚ ክሽፈን ዝኽእል ነገር ስለ ዝኾነ ይኮነን እያ ትብል ዘላ ግን ረብሓ ክሳብ ዘሎ ድማ ከም ትፈልጦ ዘለኻ ንፃዕዳ ፀሊም ንፀሊም ፃዕዳ ምባል ከም ንቡር ዝኾነ ጌራ እያ ትገልፅ ፍዕቲ ጋዜጠኛ እያ ነዚ ጉዳይ እዚ ድማ ምዝያ ዓንተ በዘራኽኹም ሓደ ዕጡቕ ጉጅለሲ ካብ በረኻታት ዝነብር ካብ ቻይና ዝተገዘ ሶፊስቲኬትድ ራዳራት ዘለዎ ምዃኑ ክትፈልጡ ኣለኩም ዳዕመ ሰሪዕ ማለት ኖርማል ሓይሊ ይኮነን ከምዚ ኖርማል ሓይሊ ዕጡቕ ንኣብነት ገለገለ እዮም እንታይ ክገብሩ እዮም ዝፍትኑ ከምዚ ፋኖ ኣብ ኢትዮጵያ ዘሎ ወይ እውን ህወሓት ይኹን ፋኖ ናይ ህዝቢ ደገፍን ኣብ መንጎ ህዝቦምን ዘለዎ ሓይልታት ስለ ዝኾኑ እምበር ወላ ሓንቲ ዓቕሚ የብሎም ምስ ዳዕመ ሰሪዕ ኣወዳዲርካ ዳዕመ ሰሪዕ ኣዝዩ ዝተራቐቐ ሚሳይላትን ድሮናትን ዘለዎ እዩ እዚ ትሪእዎ ዝራድራት እዚ ኣብ በረኻታት ዘሎ እዩ ላይክ እዚ ሲ መንግስቲ ዘይብሉ ዕጡቕ ጉጅለ ካበይ ከምፅኦ ይኽእል ዳዕመ ሰሪዕ መንግስቲ የብሉን ተርዲኹምሎ ክልል የብሉን ዝቋፀሮ ቦታ እውን ማለት ዝቋፀሮ ቦታ ኣለዎ ግን መንግስቲ የብሉን መንግስቲ ተዘይብልካ ከምዚ ዓይነት ኣፅዋር ገዛ ይትኽእል ኢኻ አንለስ መንግስቱ ኮይኑ ዝሕግዛካ እንተደይ ኮይኑ ስለዚ እዚ ነገራት እዚ ካብ ጭብጢ ናብ ጭብጢ ስጅት ሱዳን ማሪኽናዮ ዝብሉ ዘለዉ ነገራት እዩ እንታይ ደሪካ እዚ ዘለናዮ ከባቢ ናይ ብሓቂ ሓደገኛ ከባቢ እዩ ኤርትራ ድማ ዝለዓለ ጥንቃቐ ከድልያ ከም ዝኽእል በዚና ንርኢ ምክንያቱ እዞም ሓይልታት እዚኣቶም ሓንቲ ግዜ ኣብ ዓድኻ እንድሕር ኣትዮም
ክሳዕ ክንደይ ኣንጉዕካ ከፍርሱካ ከም ዝኽእሉን ክንምንታይ ኣብ ውሽጢካ ኣትዮም ሽግር ክፈጥሩልካ ከም ዝኽእሉ ኢኻ ትርኢ ስለዚ ምስቲ መልሲ ናይ ዝኽእሉ እንታይ ናይልና ብተደጋጋሚ ንብላ ማለት እዩ ሓድነት ህዝቢ ኤርትራ ኣብ ትሕቲ ዝኾነ ይኹን ኩነታት ክንከላኸሎ ዘለና እዩ ሓድነትና እትንኮ ምስጢር ናይ ዓወትና ኣብዚ እንታይ ብላ ኣሎ እዚ UAE ንኢራን financing of Iran regime is a fact now. Well, financing Iran, I don't understand Iran regime. UAE's financing of Iran regime is a fact now well known worldwide. Beyond this, it has been repeatedly proven with hard evidence over the last 3 years in the UAE has been procuring millions of dollars worth of UAVs and weapon systems from the Chinese Communist regime to the RSF. ترديو እንታይ ዝብል ዘረባ ኣሎ ዶናልድ ትራምፕ ውን ክዛረባ ሰማዕና እያ ኣብ ትሕቲ ገዳ ከላ ኢራን መንግስቲ ኢራን ገዳ ከሎ ፋይናንስ ናቶም ብዱባይ ዝንቀሳቀስ ነይሩ ፊናንሲር ናቶም UAE እያ ነይራ እዮም ዝብሉ ስለዚ ኣብ ትሕቲ ገዳ ከላ ኢራን ዳርጋ መብዛሕቲ ገንዘብ ናይቲ መንግስቲ ብዱባይን ብUAE ዝንቀሳቀስ ነይሩ ጥራይ ግን ኣይኮነን at the same time ድማ በቲ ዘለዎም ዓቕሚ ኣብ ሱዳን እቲ ኩሉ ዕንወ ዝፍፅሙ ዝነበሩ ሶም እዮም ስለዚ ካብ መዓልትና መዓልቲ ዝጁ ንሪኦ ዘለና እንታይ ዝብሎ ዘሎ recent footage from the field clearly exposed this supply chain and military movements. A Chinese-made FK-2000 air defense system valued at millions of dollars was definitively destroyed in an operation conducted by the Sudanese army. ስለዚ ከም ትሪእዎ ዘለኹም ኣብዚ ዓውደ ኩናት እዚ ነዚ ሓያል ዝኾነ ሚልዮናት ዝዋጉ ኤር ዲፈንስ ሲስተም ከዕንዎ ከም ዝኽኣሉ ኢና ንርኢ ዘለና እንታይ ደርየካ እዚ እቲ ኩናት ኣብ ሱዳን ዘሎ ተራ ክልተ ጀነራላት እቲ ጉጅለ ገለመለ ዝብልዎ ከምኹም ዘይኮነ ሶፊስቲኬትድ ዝኾነ ኩናትን ከቢድ ኩናትን ይካየድ ከም ዘሎ ህያው ኣብነት እዩ ነዚ ኩሉ ግን ዓለም እናረኣየት እናሰምዐት ሸለል ኢላ ትሓልፈላ ስለዚ እንታይ ኢና ንብል ዘለና እዚ ዓወት እዚ ኣብዚ ኩርሙክ ኣቲና ተዓዊትና እናበለ ሰራዊት ሱዳን ዝፅምብሎ ዘሎ ከም ሓደ ኣገዳሲ ዓወት ክረአ ዝኽእል ግን ናይ መወዳእታ ዓወት ግን ክትብሎ ይትኽእልኒ ኢኻ እዮም ዝብሉ ዘለዉ ምክንያቱ ይነበነው ሕጂ እውን ካልእ መንገዲ ካልእ ፕላን ካልእ ስትራቴጂ ክፍተን ከም ዝኽእል ኢና ንርኢ ዘለና ስለዚ ጉዳይ ናይ ሱዳን ጎረቤትና ሃገር እያ እዛ ሃገር እዚኣ ስለዚ ንመለስ ኣብቲ ኣንተ በከሪኩም ፀናኩ ናይ ፅምዶ ቀዳማይ ዓወት እዩ ዝበሃል ዘሎ መጀመርያ ሓደ ትግራዋይ ዝበሎ ከሪኩም እያ ኣብዚ ክንተሓዞ ስለ ዘለኹ ቅድሚ ሕጂ እቲ ጌታቸው ረዳ ዝበሃል ብተደጋጋሚ ኣብይ ኣሕመድ ይኹን ጌታቸው ረዳ እንታይ ክብሉ ተሰሚዖም ሰራዊት ናይ ትግራይ ኣብ ኩናት ናይ ሱዳን ይዋጉ ከም ዘለውን ይሞቱ ከም ዘለውን እቲ ሓቂ ንምንታይ ንምሕባእ ከም ዝነበረ እዩ ዳን ብልጽግና ወኪሉ ኣብ ዝገበሮ ዝገርም እዩ እዙይስ ትግራዋይ ዶ ኢልካ ክትሓትት ዝገብር እዩ ብውኒ ዶ እዩ ዝዛረበሎ ዘረባ እዙይ ዘብል እዩ እንታይ ይብል ጌታቸው ረዳ ብዛዕባ ሰራዊት ትግራይ ክዛረብ እንተሎ ብዛዕባ ትግራይ ትገብሮ ዘላ ምንቅስቃስ ጌራቱ ድያ ይገበረቶን ክንሪኦ ኢና ግን እንታይ ኢሉ ይሓትት ኣብቲ ዝገበሮ ቃለ ምሕትት ኣብ ክንዲ ብሸረሪና ብኣደባይ ገይሮም ንሑሞራ ሓራ ዘውፁ ምዕራብ ትግራይ ክንዲ ዝዋጉስ ንደባዚንን ንኩርሙክን ከይዶም ይዋጉ ኣለው ሰዲዶም ሞት ሰራዊት ብኡ ዝዋጋእ ዘሎ ተሸይጡ እዩ ሰራዊት ትግራይ እንተኸገብሩ እዮም ኣብ ደባዚን ከይዶም ዝዋግኡ ዘለው እንተኸገብሩ እዮም ኣብ ኩምሩክ ከይዶም ዝዋግኡ ዘለው ኢሉ እዩ ዝሓትት ክልተ ነገር እየን ሓንቲ ንምንታይ እዮም ደባዚን ንኩርሙክ ከይዶም ካልኣይ ዘልዕሎ ዘለና ድማ ተሸይጡ እዩ ሰራዊት ዝብል እናደጋገመ ኩሎም ብልፅግና እውን ከምኡ እዩ ዝብል ዘሎ ኣብይ ኣሕመድ ከምኡ ኢሉ እዩ እዚኡ እውን ብልፅግና ወኪሉ ባዕሉ ብልፅግና ይህልም ስለ ብልፅግና ተሸይጦም እዮም ዝብል ዘረባ ክልተ እዩ ስለዚ እስኪ መጀመርያ ንርእዮ ኣቅዲመ ኣነ ክነግረኩም ክዛረቦ ዝደሊ ሰራዊት ትግራይ ብደባዚን ብኩምሩክ ይዋጋእ ኣሎ ድዩ ዝብል ሕቶ ዝፈልጦ ነገር ኣይብለይን ኢለ እዩ ክመልሶ እንተኾነ ግን ሰራዊት ትግራይ ብኩርሙክን ብደባዚንን ገጢሙ እንተደኣ ሃልዩ ዘዋፅኦ ወታደራዊ ስትራቴጂካዊ ሜላ ኮይኑ ረኺብዎ ኣሎ ማለት እዩ እንተኾነ ግን ነዞም ድንዙዛት እዚኣቶም ኣእምሮኦም ብመስተ
ናይ ኣእምሮኦም ናይ ልቦምን ናይ ሓንጎሎምን ሴላት ዝነደዱ ኣካላት ከም ዘሎ ነገር ክረኣዮም ኣይኽእልን ኣብ ርእሲኡ ድማ ናይ ተመክሮ ዋሕደ ከም ዘሎ ናይ ፍልጠት ዋሕደ ከም ዘሎ ናይ ላምፐን ናይ ጨዋላ ቀልጢፍካ ጎጭ ምሰበልካ ንእሽተይ እውን ውሕጥሕጥ ኣቢልካ ትመፅእ ካብቱ ጠራሙዝ ድሓር ቀልጢፍካ ብዝተፈላለየ ቋንቋ ናይ ምዝራብ ክእለት ኣሎ ብቕዓት የለን ብስለት የለን ኣንቢብካ ዝተረዳእካዮ ዝሓስካዮ ኣምር ፍልጥ ሕጂ እዚ ዘረባ እዚ ካብ ተጋሩ እውን ክንሰምዖ ስለ ዘለና ኢና ስኢልካ ደምዳሚ ዘረባ ዝያዳ ተጋሩ ነዚ ኩነታት ብኸመይ ይርእይዎ ኣለዉ ምርዳእ ኣገዳሲ እዩ ሕጂ ኣብዚ እዚ ናይ ክምሩክ ዝበሃል ዘሎ ቦታ መጀመርያ እቲ ካርታ ራይዎ እቲ ካርታ እንታይ መብርሂ ይህባካ ተጋሩ ምዕራብ ትግራይ ወይ እውን እቲ ሕመራ ዶጎል ወልቃይ ዝበሃል ቦታታት ኣበይ ዘሎ ኣብ ዶብ ናይ ኤርትራን ኣምሓራ ትግራይ ኤርትራ ሱዳን ኣብቲ ዶብቲ ዘሎ ብኻልእ ኣዘራርባ ብልፅግና እቲ ተጋሩ ቤን ክዋግኡ ከም ዘለዎ እዩ ዝመርፀሎም ዘሎ ንኣብነት ሕጂ ክምልስ ከሎ እንታይ ኢሉ ተጋሩ በዚ ኩርሙክ በዚ ደማዚን መፂኦም ድማ ይመፁ ካልእ ኣርእስቲ እዩ ብውን ተመፂኦም ግን ሓደ እንታይ ይገብሩ ኣለዉ ክርዳእካ ክኽእል ኣሎ መጀመርያ እቲ ሰራዊት ኣበይ ዘሎ ዝንቀፍ ዘሎ ኣብ ሱዳን ዝነበረ ኣርሚ ሰብዓ ዝበሃል ሰራዊት እዩ እዚ ኣርሚ ሰብዓ ምስ ሱዳን ይሰርሕ እንተሎ ኮይኑ እንታይ ክገብር ዘለዎ መጀመርያ ንትግራይ ሓራ ከተውፅእ ወይ እውን ምዕራብ ትግራይ ካልእ ክትገብር ተኮይንካ መጀመርያ ምስ ሱዳን ምስ ሰራዊት ሱዳን ንኣቢ ኣብቲ ዝለዓለ መንቀራቅሮ ክትእትዎ ክትክእል ኣለካ እዛ ኩናት እዚኣ ንተጋሩ ወይ እውን ንኤርትራ እቲ ዝዓበየ ዓወት እዩ ምክንያቱ እንታይ ክገብር እዩ ኣብይ ኣሕመድ ሕጂ ኣብይ ኣሕመድ ንትግራይ ኣብ ዓዳ ንትግራይ ተዋጊኡ ሓመድ ክገብሮም ኣብኡ ዕንወት ክፍፅም ዝግብኦ ዝነበረ ተገዲዱ ናብ ዶብ ሱዳን ክኸይድ ሕጂ this is what happens diversion tactics ነቲ ፀላኢኻ በይን ክዋጋእካ ኣለዎ እውን ክትእዝዞ ኣለካ እንተደይ ተዋጊእካ ድማ መፂኻ ኣብ ኩሊቱ ተኣትዎ ማለት እዩ ኣወል ስዒድ ኩሊቱ ኢልዋ ነይሩ ስለዚ ከም ትሪእዎ ዘለኹም እዛ ግንባር እዚኣ ንተጋሩ ተዋፅእ ንኤርትራ ተዋፅእ ንሱዳን ተዋፅእ ንሱዳን ድማ መንግስቲ ሱዳን ዳዕመ ሰሪዕ ብፍፁም ክረኽቦ ዘይደሊ ቦታ እንተሎ እንታይ እዩ እዚ ቦታ እዚ እዩ ስለምንታይ ምስ ኢትዮጵያ ዘለዎ ርክብ ክበት ከለዎ ምክንያቱ ኣብ ኢትዮጵያ ዘሎ መንግስቲ ኣብይ ኣሕመድ ምስ ኢማራት ዝውሮ መንግስቲ እዩ ብዙሕ ህዝቢ ዘለዎ እዩ ሽግርን ጥሜትን ድኽነትን ኣሎ ስለዚ ብገንዘብካ ብዙሕ ክትገብረሉ ትኽእል ኢኻ ስለዚ እዛ ግንባር እዚኣ እዛ ቦታ እዚኣ ግብፂ ኣመና ዝደልይዋ እያ ሰራዊት ሱዳን ኣብዚ ሓያል ክኾን ኣሎ ኤርትራ ትደልየ እያ ሱዳን ትደልየ እያ ትግራይ ትደልየ እያ ስለዚ እቲ ዘሎ ኢንተርዲፐንደንሲ ክትበትኮ ክትክእል ኣለካ ንኣብነት ንኤርትራ እንታይ ረብሓ ኣለዎ ኣብዚ እንድሕር ኢልካ ኤርትራ ኣብዚ ጉዳይ እዚ የላን ክትብል ትኽእል ኢኻ ግን እዚ ፅምዶ እዚ ኣገዳሲ እዩ ንምንታይ ንኤርትራ ዳዕመ ሰርዕ ዝበሃል ብፍፁም ምስ ኢትዮጵያ ርክብ ክህልዎ የብሉ ብካልእ ተዘዋዊሩ ብደቡብ ሱዳን ገይሩ ከም ድሌቱ ግን ናብ ሱዳን ገፁ ክገብሮ ዝኽእል በዚ ግንባር እዚ ፈፂሙ ክፍቀደሉ የብሉ ምክንያቱ ተወሳኺ ግንባራት ክረክብ ክኽእል የብሉ ናብ ምዕራብ ሱዳን ጥራይ ከተፀጉ ኣለካ ናብቲ ዳርፎር ድዩ ናብ ኮርዶፋን ገለ ጌርካ እምበር ናብዚ ምብራቕ ገፁ ፍፁም ክመፅእ የብሉን ዝብሉ ኩሎም ሓይልታት ከምኡ እዮም ዝብሉ ንተጋሩ ከዓ ዝገደደ ኣብይ ኣሕመድ ንሰሜን ገፁ ክገብሮ ዝደሊ ዝነበረ ዕንደራ እንታይ ገብርዎ እዮም እጂ ናብ ምዕራብ ገፁ ከኣስርዎ እዮም ልዕሊ ኩሉ ግን ኣብይ ኣሕመድ ነዚ ሸለልተ ኢልዎ ሰራዊት ሱዳን ይሰርሑ ስለ ዘሎ ሰራዊት ሱዳን ድሮናት ኣለዎ ታንክታት ኣለዎ ብፍላይ ድማ ኣብዚ ሕጂ ሞደርን ወርፌር ዓበ ተመክሮ ገይሩ ኣሎ ሰራዊት ሱዳን ስለዚ ህወሓት ድሮን ተደልዩ ካብ ኤርትራ ይኮነን ክረኽቦ ካብ ሱዳን እዩ ክረኽቦ ሱዳን ብዙሕ ድሮናት እዩ ዘለዎ ኣብይ ኣሕመድ ድማ እንድሕሪ ፈንጠርጠር ክብል ደልዩ ዶብ ሰጊሮም ድሮን ክሰድዱ ይደልዩን እዮም መንዳ ብፋኖ ገይሮም እዮም ክሰድዱ እዚኣ ፍልጥ እያ ብፋኖ ገይሮም ድዮም ብሸነ ገይሮም ድዮም ብህወሓት ጌርካ ኸነ ኣቢ ተብክዮ you don't have to border ዶብ ሰጊርካ ኤርትራ ኣብ ድሮን እንተለዋ ካብ ኤርትራ ተኩሰና ኣብ ክትሃርሞ ፈፂምካ ሕሰብኒ ወላ ዕላማ እንተሎ እዮም ክገብሩ ሽሕ ዓይነት በብዓይነቶም በብሕብሮምን በብማልዮምን ወታደራት ኣለውካ ዕጡቃት ሓይልታት ኣለዉ ስለዚ ብቶም ዕጡቃት ሓይልታት ጌርካ ድሌትካ ብቶም ዕጡቃት ሓይልታት ንባዕሎም ይልምኑካ ኣለዉ በጃኻ ሓግዘና ብሉካ ኣለዉ we need help ምክንያቱ ንሳቶም ኣብይ ኣሕመድ ሓደጋ ኮይንዎም ዘሎ እዩ ስለዚ እቲ ሱዳን ክፃወተ ትኽእል ሓደገኛ ጌም ሕጂ ኩሉ ሰብ እዩ ዝርድኦ ዘሎ ሱዳን ከዓ ኢትዮጵያ ከም ሃገር ወራሪት ሃገር እያ ኢሎም እዮም ንዳዕመ ሰሪዕ ዕጢኻ ብረት ሂባ ሰራዊት ኣሰልጢና ናባይ ትሰዲ ዘላ ካብ ውሽጢ መሬታ ድማ ድሮናት ትሰደለይ ዘላ ሃገር እያ ኢሎም ክልተ ሰለስተ ግዜ ድሮናት ዘብደቑወን ካብ ኢትዮጵያ ከም ዝተበገሳ መረጋገፂ ኣለና ኢሎም እዮም ኣብ ዩኤን ጠሪዖም እዮም ኣብ ኣይሲሲ ጠሪዖም እዮም
ስለዚ እዚ ጉዳይ እዚ ክሳብ ክንደይ ዝተሓላለኸ ከም ዝኾነን ብልፅግና ድማ ነዛ ጉዳይ ናይ ሱዳን ተደጋጋሚ ዝጠቕሳ ዘሎ ካብዚ ዝበገስ እዩ ስለዚ ኣብዚ እንታይ ኢሎም ኣለዉ ናይ ፅምዶ ዓወት እዩ ኢሎም ይገልፅዎ ኣለዉ እቶም ነቲ ኩነታት ዝከታተሉ ዘለዉ for example እንታይ ይብላ ኣሎ እዚ Eritrean involvement Eritrean mechanized units and artillery are actively deployed on this front directly assisting the Sudanese military push ሓሶት እንድዩ እዚ ወይ እውን ፕሮፓጋንዳ እንድዩ ግን እንተጋጠመ ዘገርም ኣይኮነን ኣነ ኩሉ ግዜ ክነግረኩም ዘለ ሰራዊት ናይ ሱዳን ኣብ ዓወት ተመዝጊቡ I'm sorry ህዝቢ ኤርትራ ኣብ ኩናት ከኣቱ ወይ መንእሰይ ኤርትራ ወይ ሰራዊት ኤርትራ ኣብ ኩናት ከኣቱ ይደልን እየ ግን በዓል ሰራዊት ሱዳን ካብ ቦር ሱዳን ተበጊሱ ንካርቱም ዘእተወ አልቡርሃን ሓፊሉ ሽኩረን ያ ኤርትራ 10 ግዜ ንመንግስቲ ኤርትራ ህዝቢ ኤርትራን ዘመስገኑ ካብ ዜሮ ተበጊሶም ኣይኮኑ ኤርትራ እንታይ ዓይነት ምጥጥታው ክልዋኽል ብስውር ኣብዚ ጉዳይ ብፍላይ ነዚ ደባዚን ዝበሃል ካብ ታሪክ ዝፈልጥዎ ሰብ እዮም በዓል ጀነራል ፊሊጶስ ኮፍ ኢሎም ኣለዉ ሰራዊት ናይ ሱዳን ታንክታትን ገለን ኣጥይቑ ኣብኡ 10 ዓመት ዘይገበሮም ምስ ኢሎም ሻዕብያ እንታይ ኢሎሞም ክንደይ ወዘልኩም ነዚ ኢሎም እቶም መኮንናት ናይ ሱዳን ምስ ሓተትዎም ኤርትራ እንታይ ኢሎሞም ርኢ ምስ ኣበልዎሲ እዚ ደኣ ክልተ መዓልቲ ኢሎሞም ንሱዳን 6 ወርሒ 10 ወርሒ ዋላ 2 ዓመት ክውስ ዘለዎም ዝኽእል ዝነበረ እዩ 2 መዓልቲ ወዘልናም ዝበልዎም እቶም መራሕቲ ናይ ሱዳን ተቆጢዖም ኢሎሞም እንታይ ንዕቀት እዚ እንታይ ዓይነት ትዕቢት እዚ ኢሎም ሻዕብያ ድማ ሪኦም ልዕሊኡ ክወስ ዘለና ይክእልኒ ኢሎም እዮም ስለዚ ሻዕብያ ዝፈልጥዎ ቦታ እዚ ስለዚ እንታይ ዝብል ዘሎ ተንታኒ ኤርትራ መካናይዝድ ኣብዚ ቦታ እዚ ብመካናይዝድ ያ ኢማራት ሰራዊት ሱዳን ነዚ ቦታ ተዓወተሉ ካልእ መንገዲ ካልእ ብልሓት እውን ነይርዎ ይብሉ ምክንያቱ ደዘርቲ ይኮነን ኣግራብ ዘለዎን እንጨይቲ ዘለዎን መካናይዝድ ሰራዊት ድማ ብጣዕሚ ኣብ ውፅኢታዊ ኣብዚ ቦታ እዚ ኢሎም ስለዚ መካናይዝድ ሰራዊት ናይ ሱዳን ምስ ታንክታቱ ክኣቱ ከሎ ቪድዮ ሪኦ ኣለኹ ኣነ ነቲ መካናይዝድ ዝመርሖ ዝነበረ ወይ እውን ዝሕግዞ ዝነበረ ኤርትራ ምዃኑ እዮም ዝነግሩ ዘለዉ ዘገርም ኣይኮነን ኤርትራ ገይሮም ይብለኩም ኣለኹም ግን ኤርትራ ዘሰልጠንዎም ወይ ምስ ኤርትራ ርክብ ዘለዎ ኩናት ዘምፅኡ ዓወት ክኸውን ከም ዝኽእል ግን ኩሉ ግዜ ክጥንቀቕ እየ ዘላነ ግን ግምታት ናትኩም ንገሩኒ መብዛሕትኩም ነቲ ኩነታት ትፈልጥዎ ክንደይ ዓበይቲ ወታደራዊ መራሕትን ወታደራዊ ተመክሮ ዘለኩም ሰባት ኣለኹም ሰራዊት ናይ ሱዳን ኣውት ኦፍ ኖዌር መፅኡ ትማሊ ዳዕመ ሰርዕ ደፋፊኡ ካብ ክርሙ ካውፅዎ ነይሩ እንታይ ሓድሽ ሓይሊ ስለ ዝረኸበ ተመሊሱ ንዳዕመ ሰርዕ ፀራሪግዎ መፅኡ ዘሎ ሓድሽ ታንክ ዲ ረኺቡ ሓድሽ ድሮን ዲ ረኺቡ ሓድሽ ሰራዊት ዲ ረኺቡ ፕሮባብሊ ሓድሽ መራሒ እዮም ክረኽቡ ዝኽእሉ ሓድሽ መራሒ ክረኽቡ ክእሉ እዮም ሓድሽ ምኽሪ ሓድሽ ስትራቴጂ ተዋሂቦም ክኸውን ይኽእል ነዚ ነገር እዚ ክገብር ዝኽእል ትምክሕቲ ይኮነን እዚ ሻዕብያ ኢድ ክህልዎ ከም ዝኽእል ግምት ኣለና ናተይ ሓበሬታ ኩሉ ግዜ ክትፈልጥሎም ካብ ኤርትራ ቅንጣብ ሓበሬታ ዝመፀኒ የብለ እዩ ፅባሕ ንጎ ከዓ ብውሽጦም ተሰዲዶምሎም ገለገለ ድብል ካብ ኤርትራ ዝመፀኒ ሓበሬታ ዝበሃል ኣይደልን እያ ኣክቹሊ ፕሮኣክቲቭሊ ኣነ ዘይደልዮ ስለምንታይ መንግስቲ ኤርትራ ብፍላይ ንኩናትን ወረ ኩናትን ምስጢራት ደገ ክወፅኡን ኣይደልን እያ እቶም ገለገለ ከምኡ ዝብሉ ባዕሎም ፈልጡ ካብ የምፅዋ ይፈልጥን ኣነ ግን ካብ ኤርትራ ወላ እንተዝነግሩኑ ናዮም ነገርክኹም ናይ ኩናት ዝበሃል ዝኾነ ይኹም ምስጢር ሰብ ክነግረኒ ይደልን እየ ካብቲ ፓብሊክ ዲስኮርስ ዘሎ ግን ግምታት ካብቲ ዝወፅእ ሓበሬታታት ግን ግምት ክንወስድ ንኽእል ኢና ዓሽ ይኮና ኤርትራውያን ስለ ዝኾና ስለዚ ኣብዚ ዝብልዎ ዞ ታርጌት ኢን ደ ገርድ ካልኣይ ድማ እንታይ ይብልዎ ምስጢር ናይ ኤርትራ ይውፃእ እዚ ካብ መንግስቲ ኤርትራ ዝወፅእ ሓበሬታ ኣይኮነን ኤርትራ ኣትያ ትዕወት ኣላትሎም ግርም ገበሩ እንታይ ድኦም ክገብሩና ዝውዕሉ ዘሎ እቶም ብልፅግና ናይ ኤርትራ ነገር ኣይትዛረብ ንዛረብዎ ኩሉ ግዜ እሳቶም ጥራይ ድኦም ፕሮፓጋንዳ አንፃር ኤርትራ ክዛረቡ ብየማንም ፀጋምን ብትን ብልኽብጥና ህዝቢ ኤርትራ ፀሊሎሞ ዘለዉ ሓደ ግዜ ኣብዚ ትክክለኛ ሚእቲ ካብ ሚእቲ ዘይተረጋገፆ እንዴት ትዛረብ ኖ ሚእቲ ካብ ሚእቲ ዝረጋገፅ ነገር የለን ምስጢራዊ ኩናት እዚ ስለዚ ግምታት ናትና ግን ኤርትራ ኤቭሪ ስትራቴጂካዊ ኣገዳስነት ኣለዎ እዚ ኩነታት እዚ እዚ ጉዳይ እዚ ንኤርትራ የገድሳ እዩ ብልፅግና ናብ ኤርትራ ክገብሮ ዝደሊ ኩሉ ነገር ጋህዲ እዩ ጋህዲ ነገር እዩ ኩናት ክገብር ከም ዝደልን ኤርትራ ከባድማ ከም ዝደልን ስርዓት ክቕይር 2-3 ኣርቲክል ኣውፅኦም ኣለዉ ክነግረኩም እየ ኤቭሪቲንግ ንሳቶም ዛረቦ ዘሎ ዕንወት ናይ ኤርትራ እዩ ስለዚ ኤርትራ ምክንያት ኣለዋ ኣብዚ ክትንቀሳቐስ እንተገይራቶ ኣላ ማለት እዩ ታርጌቲንግ ደ ገርድ ግብፂ እውን ኣብዚ ዓብ ዕላማ ኣለዎ ኣብዚ ጉዳይ እዚ እዚኣ ክትፈልጡ ኣለኩም ታርጌቲንግ ደ ገርድ ዲስ ኦፖዚሽን ግሩፕ ሰፖርትድ ሱዳን ኢን ሆፕስ ኦፍ ጌይኒንግ staging ground to launch a massive push into Ethiopia's Benishangul Gumuz region. ስለዚ ግብፂ ዕላማ ክልዎም ይኽእል ኤርትራ ትግራይ ሱዳን ኩላቶም ዕላማ ክልዎም ይኽእል ኣብዚ ቦታ እዚ ንምምፃእ implications and next moves below to Addis Ababa and Abu Dhabi. The collapse of RSF SPLM forces in Kurmuk is framed as a major strategic failure for Ethiopian Prime Minister Abiy Ahmed Ali and UAE.
إذا ناي كرمك جنبار موداغا نأبي أحمدن نإماراتن ندعم سريعن نتوم SPLM زبالهم بمولهم تزعبي استراتيجيكاوي ودكاتيو. Next phase. زغصن طيب. The main question now is whether these Ethiopian opposition forces will attempt to cross the border and open major military front inside Ethiopia. جيت حتى زلو زي عبا عوض حزمات إذا لسراويتنا بوشت إثيوبيا سقمتي وسد يخون ولا انتهى قبرخون بحجز الرأي. Abistanis, in a recent address to Parliament, Prime Minister Abiy Ahmed dismissed this combined opposition. سلستيوم تأكيبهم تموصون دفرحاني كونن زبل زربا كابي استبقس زربا ينيرون دعري لهمكم الجنر لنا. مجمريا منقسي إيرترا لنكني نتنا بلتقنات هديد ملسي بلولو BBC سكبروا سبساب كريكم. معناتو تقول دايسي قليل كم زي كونه. مونغو أسمران أديس أبان زلو دبلوماسياوي وطرن نايك أراتم تفنانن داغماي تغاديدلو قدم مينستر إثيوبيا أبي أحمد بايتو توكلت زبزس مع مدرس عيبو كاب منغست إيرترا ترير بوليتيكاو ملاش توهيبو مينستر زينا يمانه قبر مسكل نمدر قدم مينستر بتر بمنقاف نمجلصتات أديس أبا نتيجو تسفى أدماريا ሚኒስትር የማነ ገብረ መስቀል ኣብ ክሳብ ዘስፈሮ ጽሑፍ እቲ ኣብ ኢትዮጵያ ዘሎ ገዛ ሰልፊ ዝኽተሎ ዘሎ ዘይርጉእ ፖሊሲታት ኣብ ቀርና ኣፍሪካ ክሰፍን ዝግባእ ዘላቂ ሰላምን ምርግጋእን ኣብ ሓደጋ ዘእቱ ኮይኑሎ ኢሉ እቲ ሚኒስትር እቲ ኣብ ስልጣን ዘሎ ሰልፊ ኣብዚ ናይ ልዕሊ 2 ዓመታት ጉዕዞ ኣብ መንጎ ክልተ ኣዝዮም ዝተረሓሓቁ መርገፂታት ክወሳወስ ከም ፀንሐውን ወቂሱ እቲ ፖተምኪን ኢሉ ዝፀውዖ ሰልፊ ብልፅግና ብሓደ ሸነኽ ልኡላዊ ኣፍ ደገ ባሕሪ ንምርካብ ወታደራዊ ጎስጓስን ተፃብኦን ክገብር ከም ዝፀንሐን በቲ ካልእ ወገን ድማ ርእሱ ከም ግዳይ ውሽጣውን ግደማውን ውዲታት ገይሩ ከቕርብ كم زفتنا ملكيتو زنا إيرترا حدش ملاش كدام مينستر أبي أبتي تمالي أبايتو زسمعو مدري إيرترا هو حاتن سودانن بحبار بمتكاس هيكونن دو شعبيا ويانن سودانن كالؤونن توسخيلو لاونت إثيوبيا كنت أبون تكون سقات يبلن قبل دحر مقلاتي تواهي بزلو إتيا منغو خليتي ومراحتي فليمو زنبرن بزح استعللو لنتبوغ زمدنا نبوت رمت فنانن مئتاو أبتي زوبا داق ما يدما وكينات كي كست سقات كوينلو مينستر يماني أبتي زوبا زلو زيدلن كوغز خيلن وطري بنسانكي إثيوبيا مرح زلو سلفي زختلهم زلو شللتنا زملهم بوليسيتات كم زخونه بمتكاس السودان زلو مسححاب كابتي تجزاء سلفين وفليات حالتات وتاي بمئزاز عب كل البينشانغول جوموس نحايلتات دعم السريع مستراوي مع عسكر وتعدلوا مدبرن بمفقادو زمتيلو اذا خصزي منغست السودان ايثيوبيان حبرات امارات عربنا بكوينا السودان تالكا ياتوالو بمبال بتدغاغام خبربون صنحا كسي زذكريوم كلتين هاجرات كن نتخصصات كنتغو مسنحاني فلت والبروتيريا بزي متكبارو استمازابل وغناتنا مربوتهم زي مملاسهم ትግራይ ዳግማይ ናብ ዕፅዋ ይመልሳሎ ኢሉን መንግስቲ ኢትዮጵያ ዝወቀስ ሕወሓት በገኑ ዛዕባቲ መንእሰያት ንሱዳን ይሸጡለው ዝበሎ ክስ ቀዳማይ ሚኒስተር ዝሃቦ መልስ የለን እዚ ከምዚ ኢሉ እንከሎ ሚኒስተር የማነ ገብረ መስቀል ምስ ሶማሊላንድ በመስጢር ዝተፈረመ መዘክር ምርድዳእ ዘይሕጋውን ሸለልትነት ዝመልኦን ስጉምቲ ብምዃኑ ብምግላጽ ንውዕላትን ስትራቴጂያዊ ስምምዓትን ሕብረት ኣፍሪካን ኢጋድን ከምኡውን ንሉላውነትን ግዛታዊ ሓድነትን ሃገራት ዝምልከት መሰረታዊ ኣህጉራዊ ሕግታት ዝጣሓሰ እዩ ኢሎም ቀፂሉ እቲ ገዛኢ ሰልፊ ዝደልን ፖሊሲ ክኽተል ከም ዝጸንሐ كابزو تريوو زلهم تي منغسي إيرترا نزو كونتات زي ديبلوماتيكالي بوش كقبرو صنيهيو يملسلو لوينه كونتات ناب كوينات زقسقس مخنيات كم زي بلو دما بتدغاغامي كغلطو صنيهم يام منغسي إيرترا زبو زل ملسي واناون اغداس ملسي مخنياتو اتي سرعات إيرترا نمبلشا وي ناب كوينات نمتاو زغبرو زل كايدا تريو لنا سلازي هذا نجر كبر هلنا خلالو إيرترا مخنيات هالوايو نزي سرعات زي بكل منقدي كتمكتو نتز قبرو زلو كتقالت انت خيلا دما يا نوعو كان بركب صغير ميجر رسك توسدون بوغير كان مقمات يدي إيرترا خطوزو تخل نقر نخد قمتون كبيد نقر يكونا كابو كتسيلنا زركبيو نهوحاتن إيرتران كأساسر زوال زلو بيت سمان رابط تقرأشت أهون إيال مجالاتين ستيل كم زتري وزلهم زي بتدقاقامي كم زبلو زلو تي نتي وحات نمدخام نتوم مرحتنا تقراي نمدخام زي بلون زي قبرون يلن سعوق زخوني سمينارات وعلاتات انترفيوات كم يلن نسوترا يقنا يكونن كالوت كلاتهم زيومكم مسو زلو حزب اللونا አደጋ ላይ የተጋረጠበት ወጣቶች ወደ ጎረቤት ሀገር የሚሸጡበት ወደ ወክልና ጦርነት የሚሰማሩበት ሁኔታ ነው ያለው በጣም አሳዛኝ ሁኔታ ነው ያለው የመገናኛ ብዙሃን እዚህ ላይ መስራት ያለበት ስለ ሰላም መሆን አለባቸው አርቲስቱ ምሁሩ በተለያየ ዘርፍ ያለ ትግራዋይ በአሁኑ ሰዓት ይህ አካሄድ ትክክል አይደለም እያላቸው በሺ የሚቆጠሩ ወጣት በየቀኑ ከም ትሪዎ ዘለኹም ኩላታ ምስ ብልፅግና ዘላ
ካባኼባ ናባኼባ ካብ ዋዕላ ናብ ዋዕላ ካብ ሚድያ ናብ ሚድያ ብኩሉ ኮኦርዲኔት ዝኾነ መጥቃዕቲ ኣንጻር ህወሓትን ነታ ኣብ ትግራይ ዘሎ መኸተን ንምርማስን ዝግበር ዘሎ እዩ ሓደ ነገር ድማ ይበርሃልካ ብልጽግና ኣብ ናይ መወዳእታ ደረጃ ናይ ነቲ ዘለዎ ኣብ ልዕሊኡ ክመፅኦ ዝኽእል ፈተናታት ተረዲዩ ንዑ ንምፍሻል ኩሉ ዝከኣለ ዝገብር ዘሎ ተጸገም እቶም ክሕግዝዎ ኢሎም ዝፍትኑ ዘለዉ ተቐባልነት ዘለዎም ሰባት ኣይኮኑን ባንዳታት እዮም ዝበሃሉ ዘሎ ምክንያቱ ንጉዳይ ትግራይ ኣብ ትግራይ ኮይንኩም ዘይትቃወምዎ ዝብሎም ስለ ዝኾኑ ነቲ ህዝቢ ድማ ክውክሉ ዝኽእሉ ይኮኑን ብንጻሩ ኩሉ ፀገም ናብ ትግራይ ዝመፁ ዘሎ ካብ 4 ኪሎን ካብ ኣዲስ ኣበባ ዝብገስ ዳ እምበር ካብ ተጋሩ ጥራይ ዝብገስ ወይ እውን ኣብቲ መቐለ ኮይኖም ህወሓት ዶ መራሕቲ ጀነራላት ዶ ዝገብርዎ ነገር የለን ንሳቶም ኢንፋክት እዚ ትብሎ ዘለካ ኩሉ ቅቡል ኣይኮነን ንሕና ድማ ኣይንቕበሎን እዮም ዝብልዎ ዘለዉ መግለፂ ድሕሪ መግለፂ እናውፁ እዚ ዝበሃል ዘሎ እዚ ኣይንቕበሎን ኢና ክኸውን ዝኽእል ኣይኮነን ይብሉ ኣለዉ for example if you see here ኣብዚ ኣብነት the TPLF rejects ናይ አብይ አሕመድ claim of alliance with Eritrea Sudan ስለዚ ህወሓት ምስ ሻዕብያ ምስ ሱዳን ኮይኑ ክመፀና ዝበሎ ነፂግና ኣለና ስለዚ እንታይ ብሎ ዝብሎ ዘሎ remarks to parliament on Tuesday in which he alleged Sudan, TPLF and Eritrea were working to work together against Ethiopia, drawing a parallel with the alliance that contributed to the overthrow of the Derg regime in 1991, while claiming that the alleged alliance posed no threat to Ethiopia's sovereignty. Abiy also suggested that unnamed external actors were backing it. ስለዚ ከም ዝብሎ ዘሎ ኩሉ እዚ ኣብ ፓርላማ ናይ ኢትዮጵያ መፅኡ ዝገበሮም ዝፈከሮን ነፂግና ኣለና ቅስቀሳ ናይ ኩናትን ሽግር ንምፅዋዕን እምበር ካልእ ቁም ነገር ሃልይዎ ይኮነን ዝገብሮ ዘሎ ብምባል ድማ ይዛረቡ ኣለዉ ስለዚ ህወሓት ይኹን ካልኦት መንግስቲ ኤርትራ እውን ትሪን መልሲ ሂብዎ ህወሓትን መልሲ ሂብዎ ሱዳን ድማ ሓፋዝ ዝኾነ ፅፍዒት ብምሃብ መልሲ ሂብዎ ኣሎ ስለዚ እዚ ንሪኦ ዘለና ጉዳይ መወዳእቱ እንታይ ክኸውን እዩ እንድሕሪ ኢልካ ኣገዳሲት ፊልሚ እያ ክትከውን ኣገዳሲት ፊልሚ ኢና ንርኢ ዘለና እዛ ፊልሚ እዚኣ ብኸመይ ክትውድያ መን ክውዳእ እንታይ ክትከውን ንታሪክ ዝግና እዩ ያቄለም የሀገር ሉዓላዊነት እየተዳፈሩ መጥቷል። የኢትዮጵያ የሱዳንም ጭምር እየተዳፈሩ ከሁሉ የከፋው አሁን በርካታ የትግራይ ልጆች በጉልበት ታፍሰው ሱዳን ላለው ጦርነት ተሽጠዋል። ደማዚን ሄደ ውጊያ የምትከፍተው ምን ልትሰራ ነው? ሸረሪና በትዋጋ ሽመራው ትግራይ ልመለስ ብለን ደማዚን ሄደ ኩርሙክ ሄደ ውጊያ የትግራይ ወጣቶችን ማስፈጀት ለምን ዓላማ ነው? ሰው ይሸጡ ነው። እነዚህ ሰዎች ነገ ከነገ ወዲያ አይ ስሪላንካ መልካም ገበያ ተገኝቷል ከተባለ ሰው ከመላክ ወደኋላ የሚመለሱ አሉ። የእነሱን የቡድን ህልውና እስካስቀጠለ ድረስ የትግራይ ህዝብ በቀን ቆረደ ሕጂ ከም ትሪእዎ ዘለኹም ኣዜፍ ንሳክት ናይ ሓፂር ረብሓ ንቁሩብ ትለይ ገንዘብ ኢሎም ሰራዊት ናቶም ናብ ደባዚን ናብ ገለመለ ዝሸጥሉ ምክንያት እንታይ ኢልዎ እጂ ከምዚ ኢሉ ክዛረብ ከሎ ንብዙሕ ሰብ ከደናግር ክእል እዩ ነዛ ካርታ ከሪአኩም ከለኹ ተደጋጋሚ ዘሪአኩም ዘለኹ ግን ዲስ ኢዝ ቼስ እዩ ናይ ኩናት ስትራቴጂካዊ ምንቅስቃስ ኢና ንርኢ ዘለና ስለዚ ነቲ ፀላኢኻ ኣባኻ መፂኡ ካብ ዝዋጋእ ኣብቲ ዘሕመመ ቦታ መፂኻ ትዋግኦ ንተጋሩ I'm not sure if they have done anything ኤርትራ ኣብዚ ጉዳይ እዚ ኣለዉ ድዮም የለውን ርግፀኛ ኣይኮንኩን but if they do እንተለዉ ኣብ ስትራቴጂካዊ ምንቅስቃስ እዚ ሓንቲ ናይ መወዳእታ ነዛርስ እዚኣ መዛዘሚ ግን እንታይ ክብለኩም እየ ኣብይ ኣሕመድ ከምቲ ንደርጊ ከውድቑ ከለዉ ዝተሓባበርዎ ዝበላ ልክዕ ካብዛ ናይ ኩርሙክ ትመፅእ ዘላ ዘረባ እያ ምክንያቱ እቲ ናይ ደባዚን ዝነበረ ሽዑ ውግእ እውን ኣብቲ ግዜ ናፅነት ሱዳንን ኤርትራን ተሓባቢሮም ዝገበርዎ ስለ ዝነበረ እዩ this is why ኣብይ ኣሕመድ ነታ ዘረባ ክደጋግማ ዝፈተነ እዚኣቶም ካ ዝዛርብዎ ዘሎ ታሪክ እዩ ዝድገም ዘሎ ካልኣይ ድማ ምሳከ ተኣሳስረልኩም እዚ ባሻ እንታይ ኢሉ ነይሩ ዝክርዎ ዶ እዚ ሰብ እዚ እንታይ ኢሉ ነይሩ ታሪክ ናይ ኢትዮጵያ ካብ 1950ታት ወይ 60ታት ጀሚርና እንተሪእና ኢልዎም ለንቀነ ምውዳቕ ናይ ስርዓት ናይ ኢትዮጵያ ሃይለ ስላሴ ደርግ ኢህአደግ ኩሉ ግዜ ምስ ሕቶ ናይ ኤርትራ ዝተሓሓዝ ኢልዎ ትብሎም ዘይደለየ እንታይ ነይሩ ኢትዮጵያ መንግስቲ ክቅየር ተኮይኑ ኤርትራ ተቀይሮ ኢሉ ሳይታ ዘረባ ነዚያ ኩነታት እዚኣ ቅድሜና ፈልጥዎ ስለያ ስለዘሎ ፈሊጦም ነይሮም ይፈልጥዎ እዮም ግን ክቅይርዎ ይክእሉን እዮም ስለዚ ሕጂ እውን እንተኾነ ኣብይ ኣሕመድ ክትሃድም እንተኮይንካ ከም መንግስቱ ሃይለማርያም ሻዕብያ ይከድመካ እታ ዘረባ ሕፅር ብዝበለ ከምኡ ክትብል ግን ኣቢ ሞስካ ስለዘገድሰካ እቲ ሆቴሉን እቲ መግቡን ከብዱን ስለዘገድሶ ክብሎ ኣይክእልኒ ብግምጡ ኣሉ ንኤርትራ ክሽምጥጥ ኣለዎ ክፀርፍ ኣለዎ ገለ ፀርፊ ዝቕይሮ ነገር የብሉን ሰራሕታ ናይቲ ኩናት ግን ሻዕብያ ብተግባር እዩ ዝዛረብ ክበሃል ከሎ ብተግባር የርእዮም ኣሎ ብዘይ ቃል ዓለም እቲ ኩነታት እቲ ንሻዕብያ ክሳዕ ክንዲ ዝኡ ዘብሎም ዘሎ እንታይ ስለ ዝገብሮም ኢና ንብል ኣበይ ስለ ዝውዕሎም ሻዕብያ ንብል ንሕና ስለዘይንፈልጥ ብዘይ ምክንያት ኣይኮኑን ውይ ክብሉ ዝውዕሉ ዘለዉ there is a reason for it
ድሮ ድማ እቲ ኩነታት ካብ መዓልትና መዓልቲ ይበርሃልና ኣሎ እቲ ኣሰላልፋ ድማ ዳርጋ ቀጻሊ ዝቕየር ዘሎ ፋኖ ከንታይ ይብሉ ብዙ ጉዳይ እዚ በሱዳን ጦርነት እየረገፉ ነው የሚል ነገር አንስቷል። ትግራይ ላይ ያለውን ወታደራዊ ምልመላን በተመለከተ እንደዚሁ የገለጸበት መንገድ ከዚህ በተጨማሪ መጥረቢያን እንደ ምሳሌ በማንሳት ስለቱ ህወሓት እንደሆነ የእጀታው ወይም ደግሞ እንጨቱ ሻዕቢያ እንደሆነ እጁ ደግሞ በርቀት ያው ግብፅን አልጠራትም እንጂ ግብፅን ለማለት እንደፈለገ የሚታወቅ ነው። ስለዚህ እንዲህ አይነት ነገር ነው ያለው የሚል ነገር አንስቷል። በአጠቃላይ ስለ ትግራይ ያነሳውን እንዴት ተመለከትከው? እንግዲህ ሀገሪቱ ጠቅላይ ሚኒስትር የሆነ ሰው የሚናገረው ነገር ስለሆነ በቀላሉ ማይታይ ስለሆነ ጃስቴት እንሰጥበት ትግራይን በተመለከተ የትግራይ ፖለቲከኞች በቂ መልስ መስጠት ይችላሉ ብዬ አምናለሁ። ካነሳው አይቀር ግን አንዱ ያዳመጥኩት ነገር የፕሪቶሪያ ስምምነትን ያስቆረፋቸው ኃይሎች ትግራይ መውደም አለባት ብለው የሚያምኑ ናቸው በሚል የተነሳ ነገር ሰምቻለሁ። በሌላ በኩል ትግራይ ወጣት በሱዳን እንዲሆነ ነው በሚል በአጠቃላይ ለትግራይ ተቆርቋሪ በመምሰል እንታይ ዝብል ዘሎ ኣስረሲ ዝበሃል እዚ ገለ ካብቶም መራሕነት ናይ ፋኖ እዩ በጣም በልሕ እዩ ነቲ ፖለቲካ ፅቡቅ ገይሩ ዝርድኦ እዩ ፀወታ ናይ ንዘረባ ኣቢ ክንምልስ እኳ ዘሰልችዩ ግን መራሒ ናይ ሃገር ስለዝኾነ ግድን ክንምልስ ኣለና ኢሉ እቲ ሻዕብያ ምስ ህወሓት ከምኡ ድማ ሳልሳይ ሓይሊ ኮይኖም ዝገብርዎ ዘለው እናበለ ዝተዛረቦ እንታይ እዩ ምልክት እዩ ዝህብ ንዝብል ብዓብዩ እንታይ እዩ ዝብሎ ኣብዚ ኣበርቲ ዓቢሉ እንድዩ ዝሃርሞ ብዙሕ ነገር ክትብለሉ ትኽእል ኢኻ ምክንያቱ ናይዚ መራሒ እዚ ንክትዛረበሉ ቁሩብ ክብድ ዝበለ እዩ ዝብል ብፍላይ እቲ ድሕሪ ውዕል ፕሪቶርያ ገለገለ ዝተባእሱን ዝሓረቁን ኣለዎ ኢሉ ሻዕብያ ኣምሲሉ ክፀርብ ዝፈተኖ ነገር ክዛረብ ከሎ ተቐባልነት ዘለዎ ዘረባ ከም ዘይኮነ እዩ ዝዛረብ ብዛዕባ እቲ ናይ ፋስ ደወገሎ ድበሎ ድማ ከምኡ እውን ኣብዪ ኣሕመድ ክዛረብ ከሎ እንታይ ኢሉ ነይሩ ምሩኻት ናይ ድሕሪ ውዕል ፕሪቶርያ ነቶም ምሩኻት ናይ ህወሓት ዝነበሩ መሊስና ኣሎም ኢና እኮ መሊስናዮም ኢና እኮ ፈኒናዮም ኢና ኢሉ ክጀሃር ፈቲኑ ኢሉ ቁሩብሲ ክሓፍርም ተገቦ ኩሎም እቶም ጀነራላቱን ኮነሬላቱን ምሩኻት እዮም ኢሉ ብዛዕባ ምሩኻት ክትዛረብ ከለካ ቅድም ነፍስኻ ክቁንጥበካ መተገበይ ኢልዎ ስለዚ ብሓፈሻ the commentator calls Abiy concern for Tigrayan use hypocritical, accusing him of regime of actively conducting drone surveillance and mobilizing forces for a new conflict while waging war in Oromia and Amhara. ስለዚ እንታይ ዝብል ዘሎ ብዛዕባ እቲ ናይ ትግራይ ጉዳይ ዝዛረበ ዘሎ ድማ ቁሩብ እንተዝጥንቃቅ ወይ ቁሩብሲ ከስተውዕል ምተገቦ ኢልዎ ብድሮናትን ብካልን ገይሩ ነቲ ትግራይ ዝበሃል ዝኸቦ ዘሎን ዘፈራርሆ ዘሎን ኣፅቋራትን ሓይልን ዝእክብ ዘሎ ጎኑ ድማ ኣምሓራን ኦሮምኛን ዘቃፅል ዘሎ መንግስቲ ንሱ ክነሱሲ ሓንቲ ከምዘይገብር ዘሎ ኮይኑ ክዛረብ ከሎስ ቁሩብ ማሓፈረ እናበለ ይምልሰሉ ኣሎ ካልእ እውን እንታይ ብሎ flawed vision speaker argues that only through division and falls at ናይ ኣብዪ ኣሕመድ ኣካይዳ ኩሉ ግዜ ብሽግር ጥራይ ብምምቕቃል ነቲ ህዝቢ ኣንፃር ሓድሕድና ተንሳእኻ እንተደይ ኮይኑ ዝኾነ ይኹን ዕላማ ዘለዎ ወይ እውን ውፅኢታዊ ስራሕ ክሰርሕ ኣይተረኣየን እዩ ዝብሎ ዘሎ ብሓፈሻ ኩላቶም ነቲ ሽጣራናቱን ነቲ ጌምናቱን ፈሊጦም ኣለዉ ካብኡ ዝበልሑ እዮም መብዛሕትኦም ኣብዪ ኣሕመድ ድማ ከም ዘትሪእዎ ዘለኹም ዝበለ እንተበለን ዝገበረ እንተገበረን ዝኸደሉ ጉዳይ የለን እዮም ዝብሉ ዘሎ በቲ ናቱ ፕሮፓጋንዳ እዚ ድማ ተዳሂሉ መንገዲ ክቕይር ዝኽእል ሓይሊ ከምዘየለ እዮም ዝነብሩ ዘለዉ እንተቶም ምስኡ ዘለዉ ባንዳታት ኣጀንዳ ናቶም መዓልታዊ ተሃዲድ እዩ ኮይኑ ዘሎ ኣብ ትግራይ ዘሎ ኩነታት ያው ተዘነበረ ያው ህዝቢ ትግራይ ኣብ ቀውሲ እዩ ዘሎ ኣብ ቀውሲ እዩ ነይሩ ሕዚ እውን ቀውሲ ናብ ዝለዓለ ደረጃ ዝበፅሐሉ ኩነታት እዩ ዘሎ ብፍላይ ድማ ዕድላት እውን ዝረአየሉ ያው ብጣዕሚ ዝኸፍአ ነገራት እውን ዝረአየሉ ክልተ ጫፍ ኣሎ ማለት እዩ ሕዚ እቶም ዕድላት ማለት ህዝቢ ትግራይ ሕዚ ያው ምድንጋር ነይሩ እንድዩ ሕዚስ ኩሉ ህዝቢ ግልፂ ዝኾነ ሓበሬታ ሒዙ ጥቕሚ ድዩ ዝጎድኦ ብደንቢ ይፈልዩ ፊት ለፊት እናተጋፈጠ ፊት ለፊት እናተቃለሰ ኣብ ምኻድ ክፍተት ነይሩ እዩ ተወሰነ ወይ ድማ ወለዲ ትግራይ ወይ ድማ መንእሰይ ትግራይ ኩሉ ህዝቢ ትግራይ እምኒ ደርብዎ ዘሎ ውላዱ ንምትራፍን መኪና ሓደጋን ስግኣትን ከም ዝቕፅል ተረዲእዎ ኣሎ ህዝቢ ትግራይ እዚ ዓብዪ ዓወት እዩ ስለዚ ክልተ ነገር ማለት እዩ ሓደ ቀዳማይን ቁልፍን ጸላኢኡ መን ከም ዝኾነ ህዝቢ ትግራይ ክርዳእ ግዜ ብዝሃብና ቁፅሪ ትዕግስቲ ብዝተገበረ ቁፅሪ እቲ ህዝቢ ሓይሊ ህዝቢ እዩ ሓይሊ ህዝቢ ማዕበል ህዝቢ ተተላዒሉ ድማ ክፀራርጎ ዝኽእል ዝጠፍእሉ እዩ ዝኸውን ዘሎ ማለት ስላበይ ይጠፍኡ ሓበርና ንሪኦ ማለት እዩ ሕዚ ሳቶም እንታይ እዮም ዝሓስቡ ዘለዉ እቲ ናይ መጀመርያ ትልሞም ስለ ኩሉ ክቕፃዕ ማለት እዩ ኩሉ እዩ ክቕፃዕ
ስለዚህ ትቅርሽውን ነመዝመዝዎ ነይሮም እዮም ቅድሚ ሕዚ ሓተና እዩ ክብሉ እዮም ታዘላቶም መማረፅታ ጦርነት እውን ከምታ ዝብለክ ዘለኹ ብኩላ እፅፁ ኢላቶም ማለት እዩ ስለዚህ ካልእ ኩርዓት ኢትዮጵያውያን ተጋሩ ኢና ናይ ሓማሴን ተጋሩ ኣይኮንናይ ዛቶም ካቶም ሃራ መሬት ዶግሎዶ ዝበሃል እዮም ከም ትሪእዎ ዘለኹም ናይ ሓማሴን ማለት ኤርትራ ማለቶም እዩ ዝኸውን ናገመትካዩ ዝግመት ስለ ዘይኮነ ከፍተኛ ገንዘብ አፈሰሱ እዛ ላይ መጨረሻ ላይ ተሸነፉ ሲሸነፉ የቪየትናም ጽንዶ ፈጠሩ አለበት የሚል የፊሎሶፊካል ኮንሰፕት ነው የመጣው ስለዚህ በዛ ስብሰባ ፖርት ሱዳን ላይ ተሳትፌ ነበር ይሄ አንድ ብሎገር ነው አወል ሰይድ የሚባል እኔ ጋበዝኳችሁ የኦፊሳችንን ታያለ እናንተ አንቂ ክፍሎች ስለሆናችሁ እባካችሁን ይሄንን አዲሱን አመለካከታችን ለሁሉም እንዲደርስ ያደረግነውም ይሄ ነው ብሎ ካስረዳን በኋላ እኛም ፕሮፌሰር መሐመድ ሐሰን ድማ ነቲ ጽምዶ ናብ ዝለዓለ ደረጃ ከም ሓደ ዓብይ ሓይሊ ነውፅና ፈጠረ ንብልጽግና ይዕቢድ ዘሎ እዩ ትጽምዶ ድማ ናይ ሰላምን ናይ ምዕባለን ናይ ግዝጋሰን ዳእምበር ነቲ ሓደ ክሃርብ ነቲ ሓደ ከዳኸም ኢሉ ዝተገበረ ከም ዘይኮነ እዮም ዝነግሩ ዘለዉ ብሓፈሻ እቲ ጉዳይ ናበይ ገጹ ይኸይድ ከም ዘሎ እቶም ናይ ብልጽግና በቃ ኩሉ ኣፍ ዘለዎ ወፅዩ ከዕገርግርን ነቲ ህወሓት ንኸጸልምን ነቲ ህዝቢ ድማ ኣንጻር ህወሓት ንምስላፍ ኩሉ ዝከኣሎም እዮም ዝገብሩ ዘለዎ ግን unfortunately I don't think it's working ከም ዘይሰርሕ ዘሎ ይርእይዎ ኣለዉ ኣቦ እውን ይርእዩ ኣለዉ ኩሎም ካልኦት እውን ይርእይዎ ኣለዉ እዚ ሓደ ካብቲ እንከታተሎ ዘለናን ቀጻሊ ምክትታል ዘድልዮ ጉዳይ እውን እዩ ካብኡ ቀፂልና ብዛዕባ ናብ ኤርትራ ገፅና እናሰገርና ክንከይድ ኢና ምክንያቱ ናይ ኤርትራ ጉዳይ ዝያዳ ስለ ዘገድሰና ዘሎ let's go ዝብልዎ እዚ ስፔሻል ራፖርተር ናይ ውድብ ሕብረት ሃገራት ሓንቲ ኣርቲክል እውን ፅሒፍካ ኣለካ ዋላ እውን ኣብኡ ክንምርኮስ ኢና እቲ ዝርርብና 14 ዓመታት ካብ 2012 ካብ ዝምስረት ክሳብ ሕጂ በቲ ዝተመስረተሉ ክገብር ኣይከኣለን ሓደ እቲ ዝተመስረተሉ ዕላማ ልክዕ ከምቲ ሓልዮት ሰብኣዊ መሰል ድዩ ኣይኮነን ኣጀንዳ ኣለዎ ድዩ ማለት እቲ ድራማን እቲ ፀወታን እውን ንዝርድኦ ኣለዎ هو ناي كلاتنا تامتا ابتي رؤيته تبقت مركوسه ديكونسي انا خمزي رؤيته ديكون حج بزعباتي وصيتو ويكا خال مقد له غبرلو ديرو او خبص حي نبران قال حج رؤيته خون خلي لكن افتي مسرح تمثيلات مسرح 14 عام تقصله رسول قال من انتاي بلالو كل بصحفن بخال نقرب اب عالم لخاوي درجه بعالم لخاوي مدرح كون كاتغورو سلا ነገር ስለሆነ ሬይተር ይኮነ እንታይ ኮይኑ ልምባሊ ማለት እዩ ሞርዳቶ ከዓ ንምንታይ ክስጉም ደይካ ኣለኻ ከምዛ ድበልካያ ማለት እዩ ታ ስቴል ሜትታ ከምዛ ኣብታ ኸለ ኮንካ ወይ ከም ክርክር ኮንካ ጠጦ መስመልካ ንዓመታውን ከም ጸለውጥ የለን ማለት እዩ ሕጂ ምንታይ ኮይኑ እቲ ሓደ ብዘይ ጥርጥር ብዛዕባ ሰብኣዊ መሰላታ ብኤርትራ ክኽበር ኣለዎ እንተዳ ኢልካ ሓደ ሰብ ወኽበር ጽቡቕ ኢኻ ትብሎ ማለት እዩ ሕጂ እቲ ዕላማ ከምዚ بتا صحفت بتا لقاتا هيومن رايت كونسل اللي اخذتها دلاتي ناي حواراتها بتشمو بفيس بالي خطري الله ولا حد سقم يلن مالتي اجتي كتقطع تي خالد غورو اب جيوبوليتكس اب بوليتيكا كحوسه خلاتي بوليتيكا كل غزي فتي خاصلك اكالي مالتي اجت مسرح ناي مطلع سباو مسلات كم قبو بزعبه راح يكون يروغن كل غزي نقول كانت محتات الله خالج تعرفت الله عشان بالوز زبال عينت منسي بإيرترا مالتي مسوسة التحاس كل جزء نمتاي كل جزء إيرترا تبهال اسك بزعبة نابنت دك مثل دك نسيت خوينسي أبزا قربت نادر لو ولا كحج سولانا وجنجلن كأتو خلو مس سولانا ولا ديركا مس يمنا ولا ديركا مس سعود ولا ديركا معرنت دك نسيت سامي إيرترا يدلو أبدا ولا بإيرترا تلي ولا تثبت بات زارس زون حدا كابتي نيرترا أرجعلن كأنه تبلتقنا تعويته نابله زجهرلو زلوا يمخنياتو تي سبيشال رابورتر قبل ليرترا نزغت العمت عند راون نخغتل أخي لولو نعوز بالكدمة أقدرت أبسطيت ميديا دانيلن عبدو جزتنا عبدو مثلاً بحر جرو مالو كيدكم سمعوا هجي ناب قداينا يرترا كنسجر مجمريا لأن كأنه حنت نجر كسمعكم دليل لغز كذي أسمع له
جميعهم نحموش أوارح استماروا 5 منسيات مخا أمريكا نايفلما ناي AI تمهرو كسب كندي عمقات زلوا تمرتهم استماروا كسب كندي تعرض حتى تمرت مخانو قدم كأخذ أثاثو زلوا مخانو كابزريهم اللهم معناته انتهيو AI كم حدا مدرخ غيرو يخرج زلوا أب حدا وان أبشر نشعل ميتين مجمع إندستريال ريفولوشن مستأثاثوا سبات كاب موقعاتي كاب ناي قلبت سراح نا ماشينر خدو خلو حدا مدرخ دلناو أب 4 از فاكيوم تيوب تافيو ترانزستور كمتص خلو كال مدرخ دلناو أب 7 موبايل مسمته أب 9 إنترنت مسمته زي نناتو مدرخ فتيرو هيديو نابنت موبايل مسمته ببتحلو إنترنت تاريخ تحيفي زخيد لناتنا سراح لناتنا تراخال لنا بزاقر اتحاد ولدو سريحو حليفو زلو أم تزقبهم أي تزاربلون أنتي موزي إلهم حليفهم تدقيفنا نخلو زدعلو لنا زانتا نتحفر لجيزيخا حجيو AI استمهرسب كن لعلي شوعات مويا قالو دابلو كيدي مهرم نيرا نايب حكم موداتا متراخهم كن بخلت عمد سرح زنبرا ناي داتا بي سرح كما عسرت حمش الشح لاين اوف كودز زلو بتيم ناي عسرت حمش انجينيرات كون كات سرحو سوفت وير او وش عسرت معلتي بحدا سبتراي تسريحو كم زغتري وتصنع حكم متي فيلمتات ناي هاجرنا دحر حج حساب كندي كفتوم منالبات سنتابعين ديم موران ديم كلهم AI كم تول انت لا تتكلمنا له ما بهاجرنا زلو عام دحر لا تتكلمنا له حساب كندي كنعب خل مثل زوم 5 تمهارو أبزي تريود اللهم بمدرخ ترايدي كنا أب عداقات أتيهم كسب كندي تسأليهم ولو عداقات كسب كندي كيرهم ولو أنيميشنات كسب حجهم كسب كندي يسرح له بجبري كندي أو هنجمرينا سلزي بحفشة تبعزو حجي جمر دلو كم زول كوت زول دوخا كسر حزلو سرح يخسرح غنياتو بزح قدلتات نيرنا يو نابنت كم تقول صوت صنعو دكنا بتقرنيا استسرح فيلم نحنا بتقرنيا استسرح انيميشن كيرانا عبينا شريك وزتا نبل توم انجر نبل states government trying اوكي حجي اذا زربازيا سمعكم مالكم بتفلالي قراب تاغرات ناي عرب ناي انجلش يوندريو سلكاب حجن نيوغن دكنا زي زربا زي فيديو زي ديراهما اب اريتريا ميديا نتورك لاتكم قدامات مرقات اي اي تمرت دوسلو 57 كم لما قال لك عبت زغبرو سرح زرئي فيديو بحق صبقن تسفات زب فيديو عاب سرح عاب كبرن عبادنا غوتن زغبو سرحيو اورجنايز مقبارو تتمرتي كم لما وصيتاونتناتو ناي بحقي ادناقو زغبو سرحيو زخون يكون كتملعلو تخل نجار يلن كملعلو زغل نجارات الله كل علون دي أنا جن تغيير هذا الأسرع أزيا أقداس إسرع أنت قدمي نع من جاري كنجاركم زدلجن there was this link أنا AI race among American China زجبر زلوا race نشتلي مغرت راي مسير تراز تحصل زلوا this entire supercomputer using homegrown microchip. One of the largest public crypto companies in the world through China's Zippo cost the company only $544. Break the news. Adoption for GLM-5.2, that is it. First American company models taking a growing share of enterprise last April their factories to the United States. انتاي كريكم دليني رمسلكم انت رغيبه ابزي سيجمنت زي انتاي بالمسيلكم China already ni America أتبيقو دسنبت step كيرومكم زلو مغنياتو China نتي AI ناتهم أبيت مرتات enroll كيروم China push all زي كريكم دليني China pushes all school levels to teach AI and she's tech drive مالتي زي زربا زي ترايك نقرأكم دلي انتاي نخبلي لي يعني بتز التجابر سرح أزي عجيبة يعني قال لك هبت زر يوانا أنيميشن يكون عذر يولو ناي موسيقى استسرح بأي استسرح درفتات سنة دانا يسورانا زمثل تجابر له استفل عليه تاريخاوي دوكومنتاري تي بوليتكنيك مثلا تبيت مرتبال ناتو سرحتهم بأي جنريز قبروكم من داتابيز عصرت انجنرات لأ خلطة 3 عامات كوزلهم زغل سرح بحد سبك سرح كيلو يبلو مالتيو زيجي كله كتسمع خلها اي بحكي دس زبلن زقر من سرحيو نفسه كف سبب ما مزقانان كبرن كبي كبا تاونكو انا كوس خلا زغل نزيا سلمتي 5 7 راي تمريقه سلمتي 5 7 راي نزو كورس كوز دوخيلو
ስለምንታይ 500 ዘይወስድዎ ስለምንታይ 5000 ሰብ ዘይወስድዎ ብፍላይ ድማ እቲ ዝተዋሃበ ኮርስ ንተራ ወይ እውን ኣብ ከተማ ዘለዉ ሰባት እዮም ኣነ ብናተይ ሪቶ እንተዝኸውን ነይሩ ሕጂ ገለ ይኹም ኣሎ ገለ ክትብሉና ኖ እዚ ብዛዕባ ሃገር ስለ ዝኾነ ተወሳኺ ሪቶ ክንብ ኣለና ስለምንታይ ኣብ ማይ ነፍሒ ዘይኮነ እቲ ኮርስ እየ ዝብል ዘለኹ ኣነ ምክንያቱ ተምሃሮ ዩኒቨርሲቲን በልሕ ርእሲ ዘለዎምን ኣለውኻ ቻይና እንታይ ትብል ኣላ ኢለኩም ኣብ ነፍሲ ወከፍ ቤት ትምህርቲ ኤኣይ ይምህርዎም ኣለዉ ሕጂ ንኩሎም ክምህር ዝኽእል ኤኣይ ኢንፍራስትራክቸር ከይህልወና ይኽእል እዩ ኤርትራ ምስ ቻይና ክትወዳደር ኣይደልን እያ ግን እታ ዘረባ ናቱ very convincing እንታይ ዝብል no excuses እዩ ዝብሎም ነቶም ዝመሃሩ ኢንተርነት ጎዲለኒ ቴሌፎናይኒ ኣይሰኣትኒ ስራሕ ከቢዱኒ ቁፅሪ ሒዝኒ ከምዚ ሒዝኒ ከይበልኩም ምኽኒት ከይገበርኩም ክንቅፅል ኣለና እዩ ዝብል ኩሉ እቲ ዘረባ ናይ ሰያሲ ሽሙ ጌጋ እንተለና ርሙኒ ትምላኣሉ ነገር የብልካ ኣዝዩ ብሱል ለባም ኪላ ብቁዕ ሃገራዊ እዚ ብቅዓት ዘለዎ እዩ ነዚ ዓይነት ብቅዓት እናርኣና ከለና ነቲ ዘለና ሕፅረታት ድማ ኤኣይ ክምላኣልና ዝኽእል ምዃኑ ከምኡ ድማ ኣብ ኤርትራ ዘሎ ተተቕርፂ ፐርፌክት ኣይኮነን ግን ዝኣክል እዩ ዝብል እሱ ዝኣክል ይብል ስለዚ ዝኣክል እንድሕር ኮይኑ ነዚ ትምህርቲ እዚ ነዚ ስራሕ እዚ ዝያዳ እቶም ኣብ ኮሌጃት ዘለዉ ክመሃርዎ እንተዝኽእሉ ዝብል ርእይቶ ኣለና እታ ገይርዋ ዘሎ ቅድስን ምልእትን ስራሕ እያ ግን ኪኑ እንተዝኸይድ ኪኑ ከይዱ ኣብ ኮሌጃት ናይ ኤርትራ ኣብ ሓጋዝ ዘለዉ ሓመልማሎ ዘለዉ ማይ ነፍሒ ዘለዉ ዓዲ ቀይሕ ዘለዉ እዞም መንእሰያት እዚኣቶም ከም ኣካል ናይ ፕሮግራም ናተይ ሕልሚ እየ ዝገልፅ ዘለኹ ኣነ መምሃራን ናይ ዳርጋ እቶም 50 ከምዞም 50 ኣሰልጢንዎም ዘሎ ብምሎም እዞም ሰባት እዚኣቶም ወሲድካ ሕጂ ናብ ኮሌጃት ፋሕ ኢሎም ከም መምሃራን ኮይኖም እውን ከርእዩን ከምህሩ እንተዝኽእሉ ስለምንታይ ከምኡ ዝብል ዘለኹ ኣነ ሓደ ካብ ደገ ዝመፀ ጥራይ ሓገዝ ከትሕና ይክልኒ ኤርትራ እምነት ክኢላታት ተብፂኻያ ንሓፂር ግዜ ክፀንሓው እቶም ኣብ ኤርትራ ዘለዉ ግን እቶም ዝመሃሩ ዘለዉ ነቲ ዘሎ ቴክኖሎጂ ተማሂሮም በቲ ዘለዎም ትሕተ ቅርፂ ምስቲ ዘሎ ሕፅረታት ተዋሂዶም ነቲ ቴክኖሎጂ እናተጠቀሙ ነቲ ዘለና ሕፅረታት ኣብ ምፍታሕ ክጓዩ ዝኽእሉ እቶም መንእሰያት ናይ ኤርትራ እቲ ተበግሶ ክውሰድ ምኽኣሉ ድሮ እዞም 50 ሰባት ኣነ ርግፀኛ ተን ዩቱብ ቻነላት ኣብ ኤርትራ ዘለዋ ክወስድዎም እዮም ኣብቲ ሚኒስትርታት መንግስቲ ኤርትራ ፋሕቲ ደየቢልዎም ተን ዩቱብ ቻነልስ ክጥቀማሎም እዮም ፅቡቅ እዩ ድማ እሱ ዋላ ንዩቱብ ቻነልስ ይኹን ዋላ ንሚድያ ይኹን ዋላ ንኤርቲቪ ይኹን ክሕግዙ ይኽእሉ እዮም ዓቕሚ ጥራይ ቋዕ ተፈጥረ ግን ኪኑ ከይዱ ብዝቀልጠፈ መንገዲ እታ ቪድዮ ምስ ሰማዕኩ ኣነ በቲ ሓደ ኣመና ሓጎስ ተሰሚዕኒ በቲ ካልእ ድማ እዋይ እዚ ነገር እዚ ክሰፍሕ ኣለዎ በዓል ሕደር ዘይብሉ እንሻሎካ ከምዚ ሓደ ነገር ርኢ ምስ ኣበልካ ውፅኢቱ ምስ ረኣኻሲ ኣነ ከምኡ እየ ኣግረሲቭሊ ነዚ ነገር እዚ ቀልጢፍካ ከተስፍሖ ኣለካ ዝብል እምነት ዘለኒ ሰብ እየ ስለዚ ክገብር ዝኽእል ዓቕሚ ዘሎ መንእሰይ ኣሎ ድሮ ዓቕሚ ድማ ርኢ ኣሎ ብዘረባ ደይኮነ ብተግባር ርኢ ኣሎ ከምኡውን ኣብ ዝሓለፈ ዶክተር መድሃኒዮም ብዓቕሙ ነቲ ቴክኖሎጂ እቲ ናብ ገለ ነገር ከስግሮ ይፍትን ኣሎ እቲ ፅቡቅ ዝስማዓካ እንታይ እዩ እዚ ቴክኖሎጂ እዚ ኤርትራ ንእሽተይ ሃገር እያ ካብ መጠን ንላዕሊ ከድልያ ዝኽእል ቴክኖሎጂ ካብ መጠን ንላዕሊ ንኣብነት ምዛ ንሶም ዝብልዋ ዘለዉ ብካልእ ግምጥል ኣቢልካ ተሪኢኻ ክትግበር ትኽእል ማለት እዩ እቲ መንግስቲ እውን ብካልእ መንገዲ ክገበራ ኣብ ሓደ ቅንያት ዝወፅአን ኣብዚያ እውን ስምዑ ኣዝዮም ምኩራት እዮም ብዝያዳ ከዓ ንሕና ካብቲ ናይ ምሸት ኣብ ትርፊ ግዜና ባዕልና ብጉሩብ ደረጃ ትምህርቲ ብግቡእ ኣብ ግዚኡ ግዜ ናይ ኩልላፍ ግዜ ኣይነበሮ ዋላ ኣበራዳድኣ ዲሲፕሊን ከምዚ ዘይተረዳእካ ህዲ ኢሉ ናይ ምርዳእ ብጣዕሚ ፅቡቅ ነይሩ ኣገባብ ኣመሃራ ብትዮርን ብፕራክቲካልን ማለት እዩ ብግብርን ብክልሲ ሓሳባዊ ማለት እዩ ተመክሮ ዘለዎ ብዝግባእ እናገለግል ምስቶም ንፋዓት ኮይነ ፅቡቅ ነጥቢ ፅቡቅ ውፅኢት እንዳምፀኹካ መፅእ ሕጂ እዚ 3 ወርሒ ዝተዋሃብናዮ ስልጠና ቤዚክ ጥራይ እንዳካ ክትሕዝ ትኽእል ንኻልኣይ ግዜ ወሲኾም ገለካ ኣብ ዓብዪ ደረጃ ክንበፅሕ ንኽእል ኢና ክሳብ ሕጂ በዚ ዝተምሃርናዮ እቶም መምሃራን ብጣዕሚ ኣዝዮም ብቑዓት ዝኾኑ መምሃራን እዮም ከይመስኮንኩም ክሓልፍ ኣይደልኒ ኣብታ ክላስና ንሕና ፅቡቅ ዕድል ጌርና ምኩራት ካሜራማን ፀኒሖም እዮም ቅድሚ ንሕና ሕጂ ከም ዝበልኩ ምስኦም ናይ ካሜራ ኣይነበረንን ይሕጉዝና ነይሮም ኣብ መጀመርታ ክትፈልጥ ናይ ምድላይ ሸውሃትን ምዃኑ ዝተገልጸ ክኾን ከሎ እዚኦም ድማ ኣካል ናይቲ ሃገራዊ ኣገልግሎት ናይ ኤርትራ ኮይኖም ናይ ምስ ኮምፒተር ዘለዎም መባእታዊ ዋላ ኣድቫንስድ ናይ ኮምፒተር ተመክሮን ትምህርትን ተዋሂብዎም ጀስት ሜክስ ዩ ተስፋ ይዝባካ እዚ እዞም መንእሰያት እዚኣቶም እቲ ኤነርጂ ኣሎ እቲ ድራይቭ ኣሎ እቲ ሞቲቬሽን ኣሎ ስለዚ ኤርትራሲ ማሂምነት ዘጥፈ ዝኣክል ትምህርቲ ዘለዎ መንእሰይ ኣለዋ ኣብ ኤርትራ ዳርጋ ዝበፅሐ ሰብሲ 11 ክፍሊ ይበፅሕ እዩ እዚ ማለት እንታይ ማለት እዩ ዝደለካ ክትገብሮ ትኽእል ዓይነት መንእሰይ እዚ
تديخن زدلخا تكنولوجي تمهير كاسي بزح نجار كقبل الكازغ المنسيو سلازي تي زجبر زلو سكيل ناتو عبيو أمين تزاربك نزارب سلازي سلتوانا قريفنا لنا نابنت زنا AI program نزا program زيات رايسي أبدي أسفورا زلهم بورجنايز من قد مسيو نزا program زيات راي حجزو campaign اسكو قبرو لزبل زاربان تدمسجي تسنا بلنا بزح سب قبرو رجسني يعني تسأقام جن بقول سبعات قالك ما تقول سب disappointed سلازخونه أنا اللي بعلي بعل خا قبرت بنا يكبرون يعني ما هي تسأقامات سلازة فتر بقول سب زقبر تسأقامات فتر تايجن بزتما كلام من قدي نزيوم كم زع عينة حسابات زلهم نه اي بروجرام نزي كمبيوتر مسح ويسكان اي بروجرام حرجير كلهم كسع كندي وصيت كم تعال غلنا تهاجر كن من تاي نقد كوز داي غلنا تقولي لنا زلو حبريتا ناي تكنولوجي حبريتا ناي تكنولوجي سرحنا مسرح كن من تاي حاجة سك قبرنا يخل نزبل بكل من قدي تصفاز بكايو اب تكنولوجي تمن سيناتنا انتاي زبلو ابزي زقلتن أتمنى سياسة سبعتنا تكنولوجيا اللي ويلو قلتلكم هاري زدلك فلت زدل معات هزرتات اللو نعملت كلاتهم تما زوسوس اللو كورسي بلهم سرح اللوهم قطري مشيت يوم تحر سرحهم سرحوا وانا توسع سرح يزي جي توسع سرح سلازخونه بخالنا من نابرو قداينا توتطوز قبرو ويلو زي مخنيت قل سنوم نقيسهم جيرو ميلو زيا بايلوت بروجرام سلازخونه تا نعي تا زيارة وصيت كتام ستغل زا بروجرام زيا أبكولوجيات تتجيرا نتوم تمهارين فرسو زلو قن نايت بروجرام ناتوم نتوم ممهرانهم ولا نايت ممهران حدا مهيركا نتو كوليج كم حلاف نتوسيدو بروجرام يوش زا كفال زيا صاب دكتور حليمان تتبزح نشتيا سا زيارة تردو تونيرا تردو انتخونيا تهلو انتخونيا أب كاريكلام ناير تراجي أبيت مرتات أب هاي سكول قبل يكلني منات كندو زعك الكمبيوترات على الناديو سلدي فلتكو أنا كمهار كل لغة بيت مرتات كسع كندو ناي كمبيوترات أعمتات هاي نبرون أب تكولجات كن اللي كمبيوترات يونيفرس مراجي نيريو كل نفسه كفت مهاراي كمبيوتر نير وايب لكون يجنيريو أب تلعب سكت قبل تغلي خاصب كا نتزاور كم مهارو غلي كم تناي كمبيوتر كورس بحالة نبرة سلزي تصفان قبل زمان سيزي نزا بروجرام زيا سنون بقى أنا personally نسو زمرحو حجزنا زبل حسب تمتيني أبزا كي تسقفكو كامبين كبر اللي خليه أنا أعقوم مين زبل زلقو كن حجزهم نخلينا تو حدا نمجو عزياناتو نتنسخ قبر زدل نجارات محجز لوجيستيكس كان من جس كي تتصبي وين كبجبو كي كونه كن حجزنا نخلينا سلزيزيا ناتكم ريتو قدفلا قريسكم ونابز ملكته ولا أنا كونكشن تلاكم نجروم جن بستمع خلا من جدك ما تسك خلاله أنا نبحكتي حجز نادا لنا خلنا كابت disappointment استجبرك محجي تسفى نسب نتيجة سب زوج أوسي أبتز جبا مع الله وكبت حلو زخل من قدام مونكو كي تترارفه زخون نجر كي قاتمه نتوم كو قبرو زخولو نتسرح بس حلو زخل من قدي كونو زخل organize تتغيرو نحنا عنا تحسب قالوا أبغي سمت حساب نزيا دفولا سكنها بسبب سؤالنا ندعي لكمنا كنقبر قرباتنا كنحجز أبع مثلا زلنا يكون نجن أودينس ناتنا ناتي تقتلتي صبونا يرتراس دليل سلزغوني خمس بزلوا صبونا مقبرت ما دحرز بلي يكون أنتم ناتي تقتلتي جن تخكلنيا كوني حبتيهم كل جزء تخكلنيا بصوري من قدك ما تخل تغيير تراي ستغينو كحجز قليم تصفى نقبر أزق عزازي زيك على العالم كغتسل على لو تراينا نبل ناتكم ريتو دما قدفو كام حير صبوك خوانا لاندل زلنا مبرنا تستقبري مقوس كاقدفو نفسه كفنا زي فيديو تسمع دما اب ارتشام ميديا نتورك خيدو يدقفو نعطاتهم ولا ونتي غوفاندمي بمنقدي ارتشام ميديا نتورك انت دمت دسم بلناني انا تساتم نتكون زياده سلاز فلتو احنا دما باع من نحجز نخل الو مارس سبزي كودي لايك مقبار شير مقبارنا كل جزء عويدنايو ثانك يو كنتي وراراتهم تبعت مكتنا نقوم راح اطول حمد خيرنا جمر قاسي اكرا وزعات لعلى خلوه سيرا حدمت جمر قدلي اكرا وحبوه لعلى خلوه سيرا حدمت